Glorious Destiny Church. እግዚኣብሔር ይመስገን። እምበኣር ኣብዚ ወርሒ እዚ ብዛዕባ ወንጌል እናተሰበኸልና፣ ከምኡ ድማ ወንጌል እናዘርጋሕና ኢና ቀኒና። ሎም መዓልቲ እውን ገለ ብዛዕባ ወንጌል ኢና እንርኢ። ናይ ሎም መዓልቲ እንሪኦ ካብ ሓደ ሰብ፣ ካብ ወንጌል ዮሃንስ ምዕራፍ 1 ጀሚርና ብዛዕባ ሓደ ሰብ እዩ። መቸም ተዝሓተኩም ኣብ ብሉይ ኪዳን እዚ ፌቨራይት ካራክተር፣ ትፈትውዎ ናይ መጽሓፍ ቅዱስ ሰብ መን እዩ እንተዝብለኩም፣ ግምተይ ብዙሕ ግዜ ስለ ዝሓትት ዳዊት ዝብል ሲ መጀመርያ ክንረክብ ኢና ኢለ ሓስብ። ኣብ ሓድሽ ኪዳን ድማ እንተዝብል ምናልባት መብዛሕትና ጳውሎስ ምበልና መስለኒ፣ ብኻልኣይ ጴጥሮስ፣ ዮሃንስ ገለ እንዳበልና ምኸድና። ግን ገገለ ሰባት ኣለዉ ኣብ ሓጺር ቦታታት ወይ ድማ ኣብ ዝተወሰነ ቦታታት ንእሽተይ ጥቕስታት ጥራይ ብዛዕባኦም ተጻሒፉ፣ ነገር ግን ዓበይቲ ነገራት ካብኦም ንመሃረሎም ሰባት ሲ ኣለውና። ከምኡ ዓይነት ሰብ ኢሎም መዓልቲ ንሪኦ። እንድርያስ ይበሃል። እግዚኣብሔር ይባረኽ። እምበኣር እንድርያስ ኣብ ውሁድ ቦታታት እዩ ኣብ መጽሓፍ ቅዱስ ተጻሒፉ። ኢንፋክት 12 ግዜ ጥራይ እዩ ኣብ ሓድሽ ኪዳን ተጠቒሱ። ካብዘን 12 ግዜ ድማ ኣብ ኣርባዕተ ቦታታት ዝኸውን ኣብ ማቴዎስ፣ ማርቆስ፣ ሉቃስ ከምኡውን ድማ ኣብ ግብረ ሃዋርያት ዝርዝር ናይቲ ገንሸል ሃዋርያት ክጸሓፉ ክዝርዘሩ ከለዉ ሲ ኣብዩ ተዘርዚሩ። ኣብ ዝተወሰነ ቦታታት ኢና እንረኽቦ፣ ግን ካብኡ እንመሃሮ ነገር ሲ ኣብዩ። ገለ ንፈልጦ ነገራት ካብኡ ንጀምር እሞ ሎም መዓልቲ ኣሕጽር ኣቢለ ሓደ ኣርባዕተ ነጥብታት ካብ እንድርያስ እንመሃሮ ነገር ክንርኢ ኢና። ብፍላይ ድማ ኣብታ ራብዐይቲ ክኸይድ እየ፣ እተን ሰለስተ ሕልፍ ሕልፍ ክብለን እየ። እታ ራብዐይቲ እያ ምስታ ወንጌል ትተሓዝ እሞ ኣብኣ ቁሩብ ከተኩር እየ። እንድርያስ ማለት ካብቲ ሽም ትርጉሙ እንድሕር ኬድና፣ ሽም ናይ ግሪክ እዩ፣ እብራዊ ኣይኮነን እቲ ሽሙ ማለት እዩ። እቲ ሽሙ ድማ ናይ እንድርያስ ማለት ጅግና፣ ብሬቭ ማለት እዩ። ከምኡውን ድማ፣ ኣጆኽን ደቂ ኣንስትዮ፣ ሰብኣይ ማለት ድማ እዩ። ምሽ ኣብ ቋንቋ ትግርኛ እውን ሲ ሓደ ሰብ ሲ ጅግና ክትብሎ ከለኻ ሰብኣይ እዩ እዚ ገለ ትብል ኢኻ። ከምኡ ኣብቲ ግሪክ እውን ኣሎ ማለት እዩ። ስለዚ እቲ ሽሙ ሲ ጅግና፣ ብሬቭ፣ ሰብኣይ ማለት እዩ። እዚ ሰብኣይ እዚ፣ እዚ እንድርያስ፣ ነገራት ኣብቲ መጽሓፍ ቅዱስና ዘሎ ሓዉ ንጴጥሮስ እዩ፣ ድማ ኣቡኡን ንፈልጦ ኢና። ምኽንያቱ ንጴጥሮስ ብዙሕ ግዜ መጽሓፍ ቅዱስ ክጠቕሶ ከሎ ሲሞን ወዲ መን ይብሎ? ወዲ ዮና ይብሎ። ስለዚ ኣቦኦም ዮና እዩ። እቲ ካበይ ከም ዝኾኑ ድማ መጽሓፍ ቅዱስ ይነግረና እዩ። ካብ ቤተሳይዳ እዩ። ገፋፊ ኣሳ ድማ እዩ ነይሩ። ከም ዝበልኩኹም ካብቶም 12 ደቀ መዛሙርት ሃዋርያት ሓደ እዩ። ካብቶም 12 እውን ሰለስተ ኢየሱስ ዘጸጉ ትዝክሩ ኢኹም። ኣብቲ ምልዋጥ ከረን ክድይብ ከሎስ ሰለስተ ሂዙ እዩ ወፂኡ ጎይታ። ኣብቲ ጌተሰማኔ እውን ክጽሊ ከሎስ ሰለስተ ናብኡ ኣምፂኡ ኣሎ። ዮሃንስ፣ ያዕቆብ ከምኡውን ድማ ጴጥሮስ። ካብዞም ሰለስተ ሕልፍ ተይልኩም ብራብዓይ ደረጃ እትረኽብዎ እንድርያስ እዩ። እቲ ናይ ሃዋርያት ሽም ክዝርዘር ከሎ ኩሉ ግዜ ኣብ ኣርባዕቲኡ ቦታታት ክዝርዘር ከሎ ድገርመኩም ቀዳማይ ኩሉ ግዜ ዝጸሓፍ ጴጥሮስ እዩ። ኣይትዛነፍን እያ። ላስት ናይ መወዳእታ ዝጸሓፍ ድማ ኣይትዛነፍን እያ፣ ይሁዳ እዩ። ኣብ ክልተ ቦታታት እዚ እንድርያስ ጴጥሮስ ምስ ተባህለ ሓዉ ጴጥሮስ ተባሂሉ ድማ ካልኣይ ይኸውን። ኣብ ሉቃስ ራብዓይ ይገብሩ። እቶም ሰለስተ ብዙሕ ግዜ ናብ ኢየሱስ ዝቐርቡ ምስ ተጻሓፉስ ራብዓይ ድማ ንሱ ይኣቱ። ኣብ ማቴዎስ ወንጌል ምዕራፍ 24፣ ኣብ ደብረ ዘይት ምዕራፍ 24 ምዕራፍ 25 ክልተ ገፊሕ ትምህርትታት ጎይታና ኢየሱስ ክርስቶስ ድመሃሮ ብዛዕባ the second coming ዳግም ምጽኣቱ ኣብኡ ብሕት ኢሎም ይብለና ማቴዎስ። ገለ ደቀ መዛሙርት ሲ ብሕት ኢሎም ሲ እቲ መወዳእታ ዘመን ከመይ ከም ዝኸውን ሓተትዎ ይብለና። ኣብ ደብረ ዘይት ተቐሚጡ ከሎ ደቀ መዛሙርት ብሕት ኢሎም መዓስ እዩ ዝኸውን? ትምህርቲ ምምጻእኻስ መወዳእታ ዓለምን ከ ከመይ እዩ ዝኸውን ኢሎም ሲ ሓተትዎ ይብለና። ኣብ ማርቆስ ከለኹም ግና ማርቆስ ምዕራፍ 13 ቁጽሪ 3 እቶም ብሕት ኢሎም ዝሓቱ ዘለዉ ኣርባዕተ ሽም ይነግረና። ዮሃንስ፣ ያዕቆብ፣ ጴጥሮስን እንድርያስን እዩ። ስለዚ ምስዞም ብሕት ድብሉ፣ ምስዞም ሰለስተሲ ዝጽጋእ እንተሎስ ሓደ እሱ እንድርያስ እዩ ማለት እዩ። ስለዚ እዚ እንድርያስ ካብቶም 12 ሃዋርያት ካብኡ እውን ድማ ምስቶም ሰለስተ እኳ ፍሉይ እንተዘይኮነ፣ ግን ብራብዓይ ደረጃስ እተእትውዎ ትኽእሉ ሰብኣይ እዩ። እዚ ሰብ እዚ እምበኣር ብዙሕ ታሪኩ ኣይተጻሕፈልናን። ከምቲ ዝበልኩኹም ብጣዕሚ ውሱን ቦታታት 12 ግዜ ሽሙ ተጠቒሱ ኣሎ። ግን ዓበይቲ ነገራት ግን ካብኡ ንረክብ ኢና። ከም ትፈልጥዎ ሃዋርያት ልክዕ ዕርገት ናይ ጎይታና ኢየሱስ ክርስቶስ ምስ ኮነ፣ ብድሕሪኡ ብዛዕባ እዞም 12 ሃዋርያት ዝርዝር እንታይ ገበሩ፣ እንታይ ኮኑ፣ ናበይ ከዱሲ ንፈልጦ ነገር የብልናን። ኣብ መጽሓፍ ቅዱስ ኣይተጻሕፈልናን። ኢንፋክት እቲ ናይ ወንጌል ምዝርጋሕ ናይ ቤተ ክርስቲያን ታሪክ ኣብ መጽሓፍ ሓደ ዘሎ፣ ኣብ ግብረ ሃዋርያት እዩ ዘሎ። ግብረ ሃዋርያት ድማ ዝተጻሕፈ ጸሓፊኡ ሉቃስ እዩ። ሉቃስ ድማ ኣብ ቲም ናይ ጳውሎስ እዩ ነይሩ። ኣብቲ ሃዋርያዊ ቲም ናይ ጳውሎስ ስለ ዝጸሓፎ ዘበለ ኩሉ ምስ ጳውሎስ ዝተተሓዘ ታሪክ እዩ። ስለዚ እቲ ዝርጋሔ ወንጌል ኣብ ግብረ ሃዋርያት እንተንቢብኩም ካብ የሩሳሌም ናብ ሰሜን ከምኡ ድማ ናብ ምዕራብ ኣቢሉ ጥራይ ዝነግር እምበር ናብ ምብራቕ ናብ ደቡብ ዝተገብረ ናይ ወንጌል ምዝርጋሕ ኣብኡ የለን። ግን ማንም መቸም ርዱእ ሰብ ከም ዝርድኦ እዞም ደቀ መዛሙርት ጎይታ ምስ ዓረገ ብኡ ገይሮም ኣገልግሎቶም ሓዲጎም ኣይኮኑን። እቲ ታሪክ እዩ ንኣና ዘይተጻሕፈልና እምበር ገለ ዝገበርዎ ዝቐጸልዎ ነገራት ኣሎ። ኣብ ታሪክ ቤተ ክርስቲያን ንረኽቦ ኢና። ሕጂ ናይ እንድርያስ እውን ገለ ታሪኹ ኣብ ታሪክ ቤተ ክርስቲያን ሲ ተጻሒፉልና ኣሎ። ሕጂ ሎም መዓልቲ እቲ እኹል ስለ ዝኾነ 12 ግዜ ካብ ተጠቕሶ፣ ብፍላይ ድማ ኣብ ዮሃንስ ወንጌል ተጠቕሶ፣ ካብኡ ኣርባዕተ ነገራት ኢና ክንርኢ ደልየ ዘለኹ። ግን ሓንቲ ነገር ክብለኩም እሞ ናብቲ እዘን ኣርባዕተ ሓሳባት ክምለስ እዩ። ታሪክ፣ ገለ ታሪክ ዝተምሃርኩም ሰባት ከም ትፈልጥዎ፣ ካብቲ ፍጻሜ ርሑቕ ዘመን እንድሕር ሓደ መጽሓፍ ተጻሒፉ ተኣማኒነቱ እንዳጎደለ እዩ ዝኸይድ። ካብቲ ዝተፈጸመሉ ግን ኣብ ቀረባ ግዜ እንድሕር ተጻሒፉ እቲ ተኣማኒነቱ እናወሰኸ እዩ ዝኸይድ። ንኣብነት ብዛዕባናስ ሓደ ታሪክ ሕጂ እንተዝጸሓፍ ትክክል እንተዘይኮይኑ ብህይወት ስለ ዘለና ካውንተር ነቕርብ ኢና። ከምኡ ኣይኮነን ክንብል ኢና። ቅድሚ 1000 ዓመት ዝተገብረ እንድሕር ኮይኑ ግን ምንም ዓይነት ኢነፍ ሪፈረንስ እንተዘየለ ካውንተር ክትገብሮ እውን ኣይትኽእልን ኢኻ። ተኣማኒነቱ ብኡ መጠን እንዳጎደለ እዩ ዝኸይድ። ብዛዕባ እዞም ደቀ መዛሙርቲ ድማ ድሕሪ ርሑቕ ዘመን ዝተጻሕፈ ደይኮነስ ብፍላይ ኣብቲ ቀዳማይ ክፍለ ዘመንሲ ዝተጻሕፈ እኹል ታሪኻት ኣሎ። ስለዚ ብዛዕባ እንድርያስ ሕጂ ንፈልጦ፣ ከም ዝበልኩኹም ናይ ኩላቶም ሲ ከመይ ገይሮም ኣማውትኦም ዘበለ ኩሉ ሲ ኣብ ታሪክ ቤተ ክርስቲያን ሲ ይርከብ እዩ። እዞም 12 ንጎይታ ዝስዕቡ ዝነበሩ በብቲ መንገዶም ሲ ከይዶም፣ ዮሃንስ ጥራይ እዩ ነዊሕ ዝጸንሐ እምበር ኩላቶም መስዋእቲ መስዋእቲ እናኾኑስ ሓሊፎም እዩ። ከም ዝበልኩኹም ናብ ምዕራብ ዝተዘርግሐን ናብ ሰሜን ዝተዘርግሐን እዩ ተጻሒፉልና እምበር ናብ ምብራቕን ናብ ደቡብን ኣይተጻሕፈልናን። ግን ንኣብነት ናብ ምብራቕ ናብ ህንዲ ኣቢሉ ሲ ቶማስ ከይዱ ኣሎ። ኣብ ህንዲ ዘለዉ ኣመንቲ ክሳብ ሕጂ ቶማስ ንመጀመርያ ግዜ ወንጌል ናብ ህንዲ ከም ዘብጽሐስ ይዛረቡ እዮም። እዚ እንድርያስ ድማ ናብ ግሪክ ኣቢሉ እዩ ከይዱ። ናብ ኣውሮጳ እዩ ወንጌል ሰቢኹ ዝበሃል። ክሳብ ስኮትላንድ ሲ ወንጌል ዘርጊሁ ኣሎ። መወዳእታ ኣብ ኣካያ ትበሃል ጥቓ ኣቴና፣ ኣብ ኣቴንስ ናይ ሎሚ ማለት እዩ፣ ኣብኣ መስዋእቲ ከም ዝኾነ ከም ዝሞተ እዩ ዝንገር። ኣብቲ ከባቢ ገቨርነር ከም ጲላጦስ ናይ ሮም ነይሩ። ነታ ሰበይቱ ናብ ጎይታ የምጽኣ። ዳሕራይ እዚ ሰብኣይ እዚ ሓሪቑ ነታ ሰበይቱስ ከሓዲ ይብላ። ክትሞቲ ቀትለኪ ይብላ። እመውት እምበር ንየሱስሲ ካብ ምስዓብ ኣይምለስን እየ ኢላ ኣንቂጻ። በዚ ዝሓረቐ ገቨርነር ወሲዱ ንእንድርያስ ኣብ መስቀል ሰቒልዎ። ክሰቕሎ ከሎ ድማ ከምዚ ኖርማል መስቀል ዘይኮነስ the Saint Andrew Cross ዝበሃል ኣብ ገለ ስእሊ ሪኢኹማ ትኾኑ። ኤክስ ዝመስል እዩ ሰቒልዎ። ገለ ያ ከምዚኣ ትመስል እዚኣ ከምዚ እንድሕር ሪኢኹም። እቲ ዛንታ እውን ብዛዕባኡ እንታይ ይመስለኩም ዝበሃል መስቀል ጸኒሑ ክሳዕ ናይ መወዳእታ ሓይሉ ክሳዕ ናይ መወዳእታ ዝደክም ምዝራብ ክሳዕ ዝስእን ድማ ንሓደ መዓልትን ፈረቓን ንዝሓልፍ ዘበለ ኩሉስ ወንጌል እናተዛረበ ኣብ መወዳእታ ሓይሉ ደኺሙስ መይቱ እዩ ዝበሃል። እዚ እንድርያስ እምበኣርሲ መወዳእትኡ መፈጸምትኡ ከምዚ ዓይነት መንገዲ እዩ ሓሊፉ። ከም ዝበልኩኹም ዳሕራይ ግዜ ዝጸሓፉ ዛንታታት ብዙሕ ክተብሎም ኣይትኽእልን ኢኻ፣ ግን እቲ ናይ መጀመርያ ግዜ ዝነበሩ ዛንታታት ወይ ዝተጻሕፉ ናይ ቤተ ክርስቲያን ታሪካትሲ ናብ ሓቅነት ዝቐረቡ እዮም። ኣጆኹም፣ እታ ትምህርትና ካብታ መጽሓፍ ቅዱስ ዘላ እያ፣ እሱ እኹል ስለ ዝኾነ ከም መእተዊ እየ እዚ ዝብለኩም ዘለኹ። ከምዚ ፓትሮን ሴንትስ ዝበሃሉ ኣለዉ። ኣብ ገገለ ሃገራት፣ ኣብ ገገለ ህዝቢ፣ ዳሕራይ ግዜ መቸም ሃይማኖት ምስ ተቐየረ፣ እቲ ዓጽሚ እውን የድሕን እዩ፣ እቲ ዓጽሚ እውን ይፍውስ እዩ፣ እቲ ክስታይ እውን ከምዚ ይገብር እዩ፣ ገለ እናበሉ ሰባትሲ ነናቶም ሪሊጅን ሰሪሆምሉ እዮም። ንኣብነት ናይ ኣየርላንድ ፓትሮን ሴንት ዝበሃልሲ ትፈልጥዎ ኢኹም ምሽ? ሴንት ፓትሪክ እዩ። እቲ ኣጀማምርኡ እኳ ደሓን ነገር እንተኾነ፣ ሕጂ ግን ምንም ምስ እምነትን ምስ ሃይማኖትን ምትሓዝ ዘይብሉ ነገር እዩ። ኣብ ማርች፣ ኣብዛ ዓዲ ማርች 17 ሰባት ግሪን ተኸዲኖምሲ ባር እዮም ዝመልኡ። ሴንት ፓትሪክ ደይ ተባሂሉ ናይ ኣየርላንድ ፓትሪዮት ሴንት እዩ ዝበሃል። እዚ እንድርያስ ግን ናይ ስኮትላንድ እዩ። ናብ ስኮትላንድ ሲ ወንጌል ንመጀመርያ ግዜ ኣብጺሑ ስለ ዝበሃል። ዳሕራይ እውን ነቲ ዓጽሚ ካልኦት መጺኦም ክዋጉን ወሲዶሞም ምስ ወሰድዎ፣ ተዋጊኣ ሮም ሲ ነቲ ዓጽሙ ኣብ ሮም ሂዞሞ ጸኒሖም። ናይ ቀረባ ግዜ ታሪክ እየ ዝብለኩም፣ 1969 ነቲ ዓጽሚ ናብ ስኮትላንድ ልኢኾሞ፣ 1982 ድማ ኣብቲ ሴንት ኣንድሪው ዝበሃል ቤተ ክርስቲያን ሲ ኣብቲ ኦልተር ቀቢሮም። ዳትስ ዋይ ናብታ ትቕጽል እንድሕር ኬድካ፣ እታ ናይ ስኮትላንድ ባንዲራ ከምዚኣ ልክዕ ናይ ኣንድሪው ዓይነት ዝተሰቕለላ ትኸውን ሲ ብኸምዚ ምኽንያት እያ። ሕጂ ናብቲ ቀንዲ መልእኽተይ ክመጽእ። ካብዚ እንድርያስ ሲ እንታይ ኢና ንመሃር? እንድርያስ ከም ዝበልኩኹም ኣብ ውሁድ ቦታታት እዩ ተጻሒፉ፣ ድማ ዝተሸፈነ ሰብ እዩ። ዝተሸፈነ ማለተይ እንታይ እዩ? ስርሑ ዘበለ ብዙሕ ነገራቱ ሲ ድሕሪ መጋረጃ ዝገብር እምበር ብቕድሚት ደይረአ ሰብ እዩ። 12 ግዜ ተጠቒሱ፣ 10 ግዜ ክጥቀስ ከሎ ሓዊ ጴጥሮስ እናተባህለ እዩ። ዩ ኖው፣ ፌመስ ሓዊ እንድሕር ኣለካ እንተኾይኑ ናትካ ኣይደንቲቲ ዳርጋ ትጠፍእ እያ። ሽም ከም ዘይብልካ እዩ ሓዊ ኩሉ ግዜ እምበር ናትካ ሽም ኣይትጥቀስ፣ ሽም ከም ዘይብልካ እያ ትኸውን። እንድርያስ ድማ ከምኡ እዩ ኮይኑ። 12 ግዜ ጠቒሶሞ መጽሓፍ ቅዱስ ዝጸሓፉልና ጴጥሮስ እንዳበሉ እዮም ዝጽሕፉ። ንጴጥሮስ እኮ ዘምጽኦ እሱ እዩ። እንድርያስ ብድሕሪት ኮይኑ ድዓዪ፣ ብድሕሪት ኮይኑ ዝሰርሕ ሰብ እዩ። ዳሕራይ እውን እናኸድና ክንሪኦ ኢና። ዝገብሮ ዘበለ ኩሉ ነገራሲ ቅድሚት እንተዘይመጻእኹ፣ ኣነ እንተዘይተረኣኹሉ ዝብል ሰብሲ ኣይኮነን። ጥራይ ናይ ኣምላኽ ነገር ይገበር እምበር፣ ኣምላኽ ይኽበር እምበር፣ ስራሕ ጎይታ ይሰራሕ እምበር፣ ኣነ እንተዘይተረኣኹ፣ ሽመይ እንተዘይተጸውዐ ደሓን ዝብሉ ሰባት ብጣዕሚ ኣገደስቲ ሰባት እዮም። ቤተ ክርስቲያን ከም ኣካል እያ ተመሲላ። ከም ስጋ ኢና፣ ከም ቦዲ ኢና። ኣብዚ ንዝምር ንሰብኽ ገለ ንረአ ኣካል ንበሃል። ግን ኢምፖርታንስ ብኡ ኣይልካእን እዩ። ብኣካል እንድዩ ተመሲሉ ዘሎ። ድገርመኩም ካብቲ ዝረአ ኣካልሲ እቲ ዘይረአ ሞር ኣገዳሲ እዩ። ኢድ ድረአ እዩ፣ እግር ድረአ እዩ። ኢድን እግርን ገለሲ ተቆሪጹስ ህይወት ክትቅጽል ትኽእል ኢኻ። ናይ ውሽጢ ኣካል ግን ደይረአ፣ ከም በዓል ልቢ፣ ከም በዓል ኪድኒ፣ ከም በዓል ሳምቡ ገለገለ ግን ደይረአዩ እዮም፣ ግን ብዘይብኡስ ክትነብር ኣይትኽእልን ኢኻ። ኣብ ቤተ ክርስቲያን ድማ ኣሎ፣ ኣብ ቤት ኣምላኽሲ ዘይረአዩ ግን ንቤት ኣምላኽ፣ ንስራሕ ናይ መንግስቲ ኣምላኽ፣ ንእዮ መንግስቲ ኣምላኽሲ ዝደፍኡ፣ ክትከይድ ድገብርዋ ሰባት ኣሎ። ዘይረአዩ ብብርኮም ዋጋ ድኸፍሉ፣ ውሽጢ ውሽጢ ስራሓት ድገብሩ። ጥቕስ ንምባል፣ ኩላህና ካብዚ ምስ ከድና፣ ዝገርመኩም ኤቭሪ ሰንደይ ብዙሓት ሰባት እንዲዮም ገለ ክጠቕሰልኩም ጠልየ፣ 3:30 ገለ ካብዚኣ ገዛ ዝወፁ ሰባት ኣለዉ። እዚ ውሽጢ ዘሎ ናይ ህፃናት ገለ ገለ ኩሉ ብልሽትሽት ኢሉ እዩ ዝወፅእ። ሳተን ግን ክሳዕ 3:30 ከባቢ ሲ መብዛሕትኡ ግዜ ደቆም ኣብዚ ይጽበዩ። ሄለን ሰይቲ ቴዲ፣ ምስግንቲ ሰይቲ ዘርኣይ፣ እዚአን ሲ ዘየቋርጽ ኣብዚ መድረኽ ሪኢኹሞም ኣይትፈልጡን ኢኹም። ኣብዚ ምንም ድግበር ነገር ሲ ኣብዚ ኣብ ቅድሚ ሰብ ሲ ገይሮም ኣይፈልጡን። ግን ነዊሕ ግዜያት ኣብ ውሽጢ ሲ ስርሐ ኢሎም ማንም እዚኣ ግበሩ ድበሎም የለን። ግን እዚኣስ ናትና ኢሎም፣ ቤትና እዩ፣ ደቅና ድግልገሉሉ እዮም ኢሎምሲ ክሳዕ 3ን ፈርቓን ገለስ ከም ኩሉ ወፂኡስ ኣፀራርዮ ማሕማሕ ኣቢሎማስ ገዛ በቃ ክሳይ ገይሮም እዮም ዝኸዱ። ኣብ ቤተ ክርስቲያን ከምዚ ዓይነት ሰባሲ ኣገደስቲ እዩ። እንድርያስ እምበኣርሲ ብዙሕ ዘይረአ ግን ኣብ ስራሕ ዝሰርሕ ውሽጢ ውሽጢ ድገብር ሰብ እዩ። እንድርያስ ከም ጴጥሮስ ሰባኻይ ኣይኮነን፣ ክሰብኽ ኣይትረኽብዎን ኢኹም። እዚ ተኣምር ገበረ እውን ዝብለኩም ነገር የለን። ብዙሓት እውን ኣምፂኡ ንጎይታ ኣይፈልጥን እዩ፣ ውሕዳት እዩ ደምፅእ። ዋን ቱ ዋን ዓይነት ኣገልጋሊ እዩ። ናይ መድረኽ፣ ናይ ክሩሴድ፣ ናይ ብዙሓት ሰባት ኣይኮነን። ኩሉ ዓይነት እዩ ድገርመኩም፣ እቲ ኣይጠቅምን እዩ። ኩሉ ዓይነት ኣገልግሎት እዩ ዘድሊ ኣብ ቤት ኣምላኽ። ኩሉ ዓይነት። ገገለ ግዜ እውን እቲ ናትናስ ብዙሕ ከም ዘይኮነ ጌርና ንሓስቦ ንኸውን ኢና። ዝሓለፈ ኣብታ መጀመርያ ብዛዕባ ወንጌል ክንመሃር ከለና ካብ ማቴዎስ ወንጌል ምዕራፍ 9 እዚ ኢለኩም ነይረ። ጎይታና ኢየሱስ ክርስቶስ ሲ ከምዚ ኢሉ፣ እቲ እኽሊ ብዙሕ፣ ኣየቲ ግና ውሕዳት እዮም እሞ፣ እቲ ጎይታ እኽሊ ኣየቲ ክህበኩም መታን ለምኑ እዩ። ብዙ ግዜ ነዚኣ ክንጽልያ ከለና እንታይ ኢና ንሓስብ መስለኩም? ሓደ ኣያዪ ከም ዝመጽእ፣ ንሱ መጺኡ ንብዙሓት እናኣጸደ ናብ ቤት ኣምላክ ከም ዘእትዎም ገለ። ኖ፣ እታ ክፍሊ ግን እንታይ እያ? ብዛዕባኦም እያ እታ ጸሎት። ንሕና እውን ክንጽሊ ከለና ሎሚ ሓደ ካልእ ኣይመጽን እዩ፣ እስኻ ኢኻ ትትስእ፣ እስኺ ኢኺ ትትስኢ። ክብሪ ንኣምላኽና ይኹን። ምዕራፍ 10 እውን እሶም እዮም ተላኢኾም፣ በብክልተ እናገበረ ልኢኽዎ። ስለዚ ሓደ ካልእ ከም ዝመጽእ ጌርና ይንሕሰብ። ንሕና ኢና ንኣይ፣ ንሕና ኢና ንሰርሕ። ምናልባት ብሽሕ ከም በዓል ጴጥሮስ ኣይነምጽእ ንኸውን፣ ብሓደ ግን ከም እንድርያስ ክነምጽእ ንኽእል። ምናልባት ብዝረአ መንገዲ ብዓቢ ዜና ብዝኸውን፣ ዘረባ ብዝኸውን መንገዲ ከይከውን ይኽእል እዩ። ውሽጣ ውሽጢ ግን ሰብ ዘይሪኦ ኣምላክ ግና ዝሪኦ ግን ክንገብር ንኽእል። ክብሪ ንኣምላኽና ይኹን። ስለዚ እዚ እንድርያስ ከምኡ ዓይነት ሰብ እዩ። ካልኣይ ምስ ኣቑርብ ትተሓዝያ ኣብቲ ሂደት ኣምላኽ ተኣምራት ከም ዝገብር ዝኣምን ሰብ እዩ። ናይ እምነት ሰብ እዩ ድማ እዚ ሰብኣይ እዚ። ብድሕሪት ከም ዝበልኩኹም ኮይኑ ሲ ደኣይ ድሰርሕ እዩ። ኣብ ዮሃንስ ወንጌል ምዕራፍ 6 ኩላትና ንፈልጦ ተኣምራት ኣሎ። ኢንፋክት ካብቲ ኢየሱስ ዝገበሮ ተኣምራት ሓንቲኣ ኣብ ኣርባዕተ ወንጌል ትረኽቡ እዛ ተኣምራት እዚኣ። ናይዛ ተኣምራት እዚኣ ግን ብድሕሪት ኮይኑ ዝኣየየላ ሰብ መን ኢልኩም? እንድርያስ እዩ። እንታይ ኮይኑስ 5,000 ሰብኡት ተኣኪቦም እዮም ነይሮም። ምግቢ ኣይነበረ። ኢየሱስ ድማ ዝብላዕ ሃብዎም ኢሉ። ዳሕራይ እቲ ዘረባ ናይ ኢኮኖሚክስን ናይ ፕራክቲካል ጉዳይን ኮይኑ ከመይ ገይሩ ይኣክል ኢሎም። ፊልጶስ እውን መለሰ ይብለና፣ 200 ዲናር ከማን እንተዝግዛእሲ ቆራርስሲ ነዚ ኩሉ ሰብ ክበጽሖ ኣይክእልን። ሓደ ናይ እምነት ሰብ ግን ተረኺቡ። እዚ እንድርያስ ድበሃል። እንድርያስ ግን እንታይ ኢሉ መስለኩም? ዝገርም ነገር ሪኡ። የሱስ ኢልዎ፣ ሓደ ቆልዓ ኣሎ ኢልዎ። ክልተ ዓሳ፣ ሓሙሽተ ጎጎ እንጀራን ድማሲ ዘለዎ ሓደ ህፃን ኣሎ ኢልዎ። ናብ የሱስ ክልተ ዓሳን ሓሙሽተ እንጀራን እንተመፀ ከም ዝበዝሕ ንኹሉ ከም ዝኣክል ተኣምራት ክገብር ከም ዝኽእል ኣሚኑ። ሕጂ እታ ተኣምራት 5,000 ጎይታ መጊቡ ንብል ኢና፣ ግን ብድሕሪኣ ዘሎሲ እንድርያስ እዩ። እንድርያስ እዩ ኣምፂእዎ። እንድርያስ እዩ ናብ የሱስ ኣራኺቡ። ብውሽጢ ኮይኑስ ሰሪሁላ፣ ብውሽጢ ኮይኑስ ኣዩላ። ከም ትፈልጥዎ ዳሕራይ ድማ ተመጊቦምሲ 12 ሌፍት ኦቨር፣ 12 ባስኬት፣ 12 መሶብ ድዩ ብትግርኛ? ተሪፉ። እንድርያስ ከምዚ ዓይነት ሰብ እዩ። እታ ዘላትና ንእሽተይ ኣሕዋተይ ንጎይታ እንተሂብናዮ እታ ኣይጠቅምን እዩ ንብሎ። ምናልባት ንንእቃ ብዙሕ ሰብ ክንጋገ ከለና ካብ ክልተ ጫፍ እንድዩ እቲ ጌጋ። ንእሽተይ ሂዝና ብዙሕ ከም ዘለና ኮይኑ ይስምዓና፣ ትዕቢት ያሳምሽ። በቃ ዓለም ኩሉ ብዘይ በኣና ከም ዘይነብር ጌርና ንሓስብ፣ which is not good. ኤክስትሪም። እቲ ሓደ ኤክስትሪም ድማ ዘለካ ዝተዋህበካሲ ብኡስ ዘይምግባር ከም ዘለካ እግዚኣብሔር ከም ዝሰርሓሉ፣ በቲ ዝሃበካ ህያብ፣ በቲ ዝሃበካ ጸጋ፣ በቲ ዝሃበካ ክእለት ድማስ ከም ዝገብር ድማ ዘይምእማን። ግን እታ ንእሽተይ ትመስል፣ እታ ንጎይታ እንድሕር ኣምጺናያስ ኣምላኽ በኣላ፣ ብኣኣሲ ብዙሕ ነገር ይገብር። ዋላ እሳ እያ ዘላትና ንብሎ እንተኾን። ሓንቲ መበለት ትዝክርዋ ኢኹም ምሽ? ሉቃስ ምዕራፍ 21 ካብ 1 ክሳብ 4 ኣለና ታሪኩ። ንሓንቲ ድኻ መበለት ሲ ርእይዋ የሱስ። ኩላቶም ካብ ሃብቶም እዮም ሂቦም ኢሉ። እናበሃቡ ከሎ እዩ። ኣብቲ መሰዊ፣ ኣብቲ ዝወሃበሉ ቦታ እዩ። ደው ኢሉስ ሪኡ። ምስ ረኣየ፣ እዛ መበለት ብትግርኛ ክልተ ለብጦ ድዩ ዝብሎ? 2 ሳንቲም ነይርዋ። ህይወታ ዘለዋስ ንሱ እዩ። ኣምጺኣ ሂባቶ። የሱስ ድማ በዚ ተገሪሙ፣ እዚኣ ኢሉ፣ ዘለዋ ኩሉ እያ ሂባ። እታ ዘላትና ንየሱስ ክንህቦ የድሊ። ክብሪ ንኣምላኽና ይኹን። ምናልባት ብዙሕ ኣይኮነን፣ ግን ኣምጽኣዮ ዳ። ምናልባት ብዙሕ ኣይጠቅምን ኢልካ ትሓስብ ትኾኒ፣ ግና ኣምጽኣያ ደኣ። ብኣስ ጎይታ ተኣምራት ይገብር እዩ። ክቅልጥፍ ኣብታ ራብዐይቲ መታን ግዜ ክንረክብ። ሳልሳይ ድማ እንተሪእናዮ፣ እዚ እንድርያስ ሰዓቢ እዩ። ኣሜዚንግ ዝኾነስ ፎሎወር እዩ። ክስዕብ ከሎ ዘገርም። መጀመርያ ናይ ዮሃንስ መጥምቅ ወደ መዝሙር እዩ ነይሩ። ዮሃንስ ወንጌል ምዕራፍ 1 ይነግረን። እና ዮሃንስ ንኢየሱስ ምስ ረኣዮ፣ "እንሆ ናይ ዓለም ሓጢኣት ኩሉ ዘርሕቕ ገንሸል ኣምላኽ" ኢልዎ። ድሓር ድማ ውርድ ኢልኩም ቁጽሪ 35 እንታይ ኢሉ መስለኩም? ኢየሱስ ከም እንደገና ደጊሙሎም፣ "እንሆ ገንሸል ኣምላኽ" ኢልዎ። እዚኣ ጥራይ እዩ ሰሚዑ እንድርያስ። እንድርያስ እዚኣ ምስ ሰምዐ፣ "እንሆ ገንሸል ኣምላኽ" ምስ ተባህለስ፣ ሕድግ ኣቢሉስ ንኹሉስ ምስ ሓደ ሽሙ ዘይተጠቕሰ ወደ መዝሙር ክስዕብዎ ጀሚሮም ይብለና። ንኢየሱስ ክክተሎ ጀሚሩ፣ ክስዕቦ ጀሚሩ። ዝሰምዓስ ንሱ ገንሸል ኣምላኽ ምዃኑ። ንኡ ግን ኢነፍ እያ ነይራ ክስዕቦ። ዳሕራይ ኢየሱስ ጥው ኢሉ፣ "እንታይ ደሊኹም ኣለኹም?" ኢልዎም። ንሶም ድማ ዳይሬክት መልሲ ኣይኮነን ሂቦሞ። "እንታይ ደሊኹም?" ተተባሂሉስ እቲ መልሲ ካልእ እዩ ድኸውን። ካልእ ሕቶ ሓቲቶሞ። "ረቢ" ኢሎሞ፣ "ኣበይ ኢኻ ትነብር?" እንታይ ማለቱ ይመስለኩም እቲ ሕቶ? ኣብቲ ትነብረሉስ ክነብር ደልየ ኣለኹ ኣነ። ኣብቲ እስኻ ዘለኻዮስ ምሳኻ ከውንሲ ደልየ ኣለኹ ኣነ። ንኡ ረኣዩ ኢሉ ድማ ሒዝዎም ከይዱ። ጻውዒት ከማንሲ ከምዚ ፕሮፐር ኣብዛ ግዜ እዚ ኣብዛ ናይ ዮሃንስ 1 እታ ናይ መጀመርያ ኢኒሻል ክራኸቡ ከለውሲ ኣይቀረበሉ። ዮሃንስ እዩ ተዛሪቡ፣ "እንሆ ገንሸል ኣምላኽ" ኢሉ ስዒቡ። ኩሉ ኣይኮነን እኮ ከምኡ ድገብር። ሉቃስ ምዕራፍ 9 ዝሓለፈ ጥቕስ ኣብ ሰለስተ ሰባት ምስ የሱስ ተዘራሪቦም። እቶም ክልተ ጎይታ እናበሉ ምስ ምኽንያቶም እዮም መጺኦም። ጎይታ ኢሎሞ፣ "ክንስዕበካ ኢና" ኢልዎ እቲ ሓደ። "ግን ቅድም ከይደ ነቦይ ክቀብር" ኢሉ። ብድድ ኢልካ ምስዓብሲ ኖርማል ኣይኮነን፣ ናይ ኩሉ ኣይኮነን። እቲ ካልኣይ ድማ እንታይ ኢልዎ መስለኩም? ወሱ ክስዕበካ ጎይታ እንዳበሉስ፣ ግን ድማ ካልእ ናቶም ነገራት ደምጹ እዮም። ጎይታ ተልክዮስ ጎይታ እዩ እሱ፣ በቃ ናትካ ነገር ተወዲኡ። እቲ ካልኣይ ድማ ኣዝማደይ ተሰናቢተ ክመጽእ ኢሉ፣ ሃይ ኢልዎ። እርፊ ብኢዱ ሒዙሲ ንድሕሪት ዝጥምት ንዓይ ኣይበቅን እዩ። ክትስዕብ ተኾይንካስ ኣዝማደይ ከምዚኣ ኣቦይ ገለስ የብላ። ክትስዕብ ተኾይንካስ ኩሉ ሓዲግካ እዩ እንታይ ዝግበር? ዝሰዓብ። እምበኣር እንድርያስ ሓቀኛ ሰዓቢ እዩ። ጽቡቅ ገይሩ እዩ ዝስዕብ። ንድሕሪት ደይብል ሰዓባይ እዩ። ከምዚ ኤልሳዕ ዝገበሮ ዓይነት እዩ ኣሰዓባ ክኸውን ደለዎ። ኤልሳዕ ኤልያስ መጎናጸፊኡ ምስ ደርበየሉ፣ ደድሕሪ ኤልያስ ክኸይድ ምስ ጀመረ፣ ናይ መጀመርያ ዝገበራ ነገር ትዝክሩ እንድሕር ኮይንኩም፣ ኤልያስ ኣይሓተቶን። ኤልሳዕ ወሲዱስ 10 ድየን ጽምዲ ብዕራይሲ ወሲዱስ ሓረደ ይብለን። ዳሕራይ ክስዕቦ ጀመረ ይብል። ንምንታይ ተይልኩም፣ ድንገት ምስ ኤልያስ ክኸይድ ከሎስ ናብራ እንተዘይጥዒሙ፣ ነገራት እንተዘይጥዒሙሲ፣ ብገለ ሓዲጉ እንድሕር ኮይኑስ፣ ናብታ ናይ ቀደም ናብርኡስ ክምለስ እየ ክብል እዩ። ኩለን ግን ገና ክጅምር ከሎስ መምለሲ ከም ዘይብሉ ገይሩስ እንታይ ገይርዎ ኣሎ? ሓሪድዎ ኣሎ። ምስዓብ ንምስዓብናሲ ከምዚ ይኹነልና፣ ኢየሱስ ጎይታ እዩ። ገለ ክጥዕም ከሎስ ንምስዓብ፣ ገለ ገለ ግዜ ድማሲ ምልስ ምባል ደይኮነስ ይጥዓም ኣይጥዓም፣ ምድያብ ይኹን ወይ ገለ፣ whatever it is፣ ምስ የሱስ። ክብሪ ንኣምላኽና ይኹን። ኣረ ክብሪ ንኣምላኽና ይኹን። እምበኣር እዚ ናይ መጀመርያውን ድማ ሰዓባይ እዩ። ቤተ ክርስቲያን ኣብ ግብረ ሃዋርያት ምዕራፍ 2 እያ ተጀሚራ። መንፈስ ቅዱስ ምስ መጸ ወንጌል ተሰቢኹ፣ በቃ ኩሉ ናይ ቤተ ክርስቲያን ነገር ኣብ ግብረ ሃዋርያት ምዕራፍ 2 ኢኹም ትረኽቡ። ፕሪ ላውንች ግን ግብረ ሃዋርያት 2 ሲ ስቕ ኢሉ ኣይተበጽሐን። ገለ ሰባት ሲ ነይሮም፣ 120 ሰባት ነይሮም። እዞም 120 ሰባት ሲ ቅድሚኡ 3 ዓመትን ፈረቓንሲ በብሓደ በብሓደሲ እናመፁስ ተኣኪቦም እዩ። ስለዚ እንድሕር ኬድኩም ኬድኩም ኬድኩምሲ መሰረታ ናይ መጀመርያሲ ናብ ዮሃንስ ምዕራፍ 1 ኢኹም ትመፁ። ስለዚ ናይ መጀመርያ ሰዓባይሲ መን እዩ እንተኢልኩም እንድርያስ እዩ። ንመጀመርያ ግዜስ ክስእቦ ዝጀመረ። ኩላትና ሕጂ ሓደ ሊንክ ኣለና፣ ቼን ኣሎ። እንዳተነግረና ወንጌል እንዳተነግረና እንዳተነግረና ይበፅሑ። ነታ ቼን ሒዝና ኩላትና እንተንኸይድ ናበይ ከም ንበፅሕ ትፈልጡ ዲኹም? ናብ እንድርያስ ኢና ንበፅሕ። He's the first to follow Jesus። ንመጀመርያስ ንኢየሱስ ዝሰኣበ ሰብ እዩ እዚ እንድርያስ። ክስእብ ከሎ ድማ ከም ዝበልኩኹም ገንሸል እንሆ ምስ ተባህለስ እዚኣ ምስ በራሕትሉስ ብድድ ኢሉ እዩ ኸይዱ። ኣብ ተን ሲኖፕቲክ ጎስፕል ዝበሃላ ማቴዎስ፣ ማርቆስ፣ ሉቃስ እውን ኣብኡ ብዛዕባ እቲ ፃውዒቶም ዳሕራይ ኦፊሻሊ ዝመፅኦም ፃውዒት እዩ። እሱ እውን ክነግረና ከሎ ክልቲኦም የሕዋት እንድርያስን ጴጥሮስን ኣሳ ገፉ ነይሮም። ክልተ ኣሕዋት ድማ ያዕቆብን ዮሃንስን ድማ ነቲ መርበብሲ ይእርዩ ነይሮም። መፂኡ ኢየሱስ ሰዓቡኒ ምስ በሎም ክልቲኦም፣ ኣርባዕቲኦም ማለት እዩ፣ ክልቲኦም ኣሕዋት በትን በትን ኢሚድየትሊ እዮም ነገሮም ደው ኣቢሎምሲ ንኢየሱስ ክስእብዎ ዝጀመሩ። ኢየሱስ ድማ እንታይ ኢልዎም? ገፈፍቲ ሰባት ክገብረኩም፣ ጃሳ ትገፉ ኣለኹም፣ ኣነ ግና ገፈፍቲ ሰባትሲ ክገብረኩም ኢልዎም። ክብሪ ንኣምላኽና ይኹን። ሕጂ ናብታ ናይ መወዳእታ ክመፅእ፣ ኣብታ ጥምቀት ክንሓልፍ ብእዋና ክንውድእ መታን in the next 10 15 minutes ነዚኣ ክውዳእ እየ። ዳሕራይ ብሰዓትና ነዚ ድማ ስነ ስርዓት ክንገብር መታን። ራብዓይ ድማ ካብዚ ሰብኣይ እዚ ንምሃሮ፣ ፋክት ሜይን ነገረይ ናብዚ ሎም መዓልቱ ናብ እንድርያስ ዝመፃናሉ ምኽንያት ሲ እንድርያስ ኮኔክተር እዩ፣ ኣላጋባ እዩ። ንሰባሲ ምስ ኢየሱስ ዘላግብ ሰብ። ኣብ ዮሃንስ ወንጌል፣ ዮሃንስ ከምቲ ኣንቶይ ዝበልኩኹም ዝርዝር ናይ ሃዋርያት ሊስት ገለ ኣይሃበና። ስለዚ ኣብ ዮሃንስ ሰለስተ ግዜ እንድርያስ ተጠቒሱ ኣሎ። ሰለስተ ግዜኡ ክጠቕሶ ከሎ፣ ከምፅኦ ከሎ ናይ እንድርያስ ታሪክ ኣብ ሰለስቲኡ ቦታታት ንሰባት ናብ ኢየሱስ እዩ ኣምፂኡ። እታ ቀዳመይቲ ንጴጥሮስ ኣብ ምዕራፍ 1 ዘምፅኦ እዩ። እዛ ምስዓብ ምስ ጀመረ፣ ኣበይ ኢኻ ትነብር ረቢ ምስ በሎ፣ ምሸት እዩ ነይሩ። ከይዱ ምስኡ ሓዲሩ፣ ንዓረ ኢልዎ ኢየሱስ። ዳሕራይ እንታይ እያ ትብል መስለኩም? ንሱ ቅድም ትብል ቃል ኣላ። ቅድም ሽኡስ ምስ ተረድኦ፣ ንመሲሕ ምስ ረኸበ፣ ቅድም ከይዱስ ንሃዉ ጴጥሮስ እቲ መሲሕ ረኺብናዮ ኢሉ ነጊርዎ። ኢየሱስ ጎይታ እዩ። ሓደ ሰብ ንኢየሱስ ብትክክል ረኺቡ፣ ናይ ብሓቂ ለውጢ፣ ናይ ብሓቂ ኮንቨርዥን፣ ናይ ብሓቂ ለውጢ ኣብ ህይወቱ እንድሕር ኣሎ እንተኾይኑ፣ ካብቲ ዝፍለጠሉ መንገዲ ሓደ እንታይ ይመስለኩም? ብዛዕባ ኢየሱስ ክዛረብ እዩ ዝጅምር። ምኽንያቱ ዝረኸብካዮ ኢየሱስ ስቕ ዘብል ኣይኮነን። ዋላ ነገር እናምፅኣልካስ እንታይ ትገብር ኢኻ? ሽግር እናምፅኣልካስ ግን ትዛረብ ኢኻ። ይገድደካ። ኣይኮነን ዘለኣለምካ ዝቕይር። ካብ ዘለኣለም ኣብ ሲኦል ካብ ምንባር፣ ኣብ ዘለኣለም ንሰይጣንን ንመላእኽቱን ካብ ተዳለወ ቦታ ድሒንካ ዘለኣለም ምስ ጎይታ ምንባር ዝበሃል ነገር ተረዲኡካን በሪዑልካን ኣይኮነንሲ፣ ኣብ ምድሪ ኸማን ስራሕ እንተረኸብና፣ ጽቡቕ ነገር እንተረኸብናስ፣ ተቐዳዲምና ደይኮንና ንፈተውትና፣ ነቶም ቤተሰብና፣ ነቶም ኣብ ዙርያና ዘለውሲ ንነግር። እምበኣርሲ እዚ ዘለዓለምካ ዝልውጥ ተረኺቡሲ ከመይ ስቕ ይበሃል? ክብሪ ንኣምላኽና ይኹን። ስለዚ እንድርያስ መጀመርያ ከይዱ ዝገበሮ ነገርሲ ንሓዊ ነጊርዎ። እሱ እውን ቀረባ ነይሩ፣ ይደሊ ነይሩ። ምኽንያቱ እንታይ ኢልዎ ኣሎ መስለኩም? ነቲ ዝደልይዎ እዩ ረኺብናዮ ዝብሎ ዘሎ። ዝርከብሲ ትደልዮ ነገር። ሕጂ ኣብዚኣ መፂአ ኣምፂአ መፍትሒ ሒዘ መፂአ፣ መፍትሒ ተረኺባ ኣላ እንተዝብል፣ መፍትሒ ስለ ትደልዩ ዘየለኹምሲ ምንም ኣይመስለኩም። መፍትሒ ዝጠፍኣቶ፣ መፍትሒ ዝደሊ ሰብ ኣብዛ ማእኸል ግን እንተሎ፣ ናተይ እያ ክብለኒ እዩ። ምኽንያቱ ይደልያ ስለ ዘሎ። በዓል ጴጥሮስ ድማ ነቲ መሲሕሲ እንታይ ይገብሮ ነይሮም መስለኩም? ይደልይዎ ነይሮም። ተረኺቡ ኣሎ ኢልዎ። ናኣ እንድርያስ ከም ዝበልኩኹም ኣሽሓት ኣየምፅእ ኣብ መጽሓፍ ቅዱስ ተጻሕፈልና። ግን ዘምጽኦ ረኣዩ። ንመን እዩ ኣምጺእዎ? ንጴጥሮስ። ጴጥሮስ ማለት ድማ ግብሪ ሃዋርያት ምዕራፍ 2 ምስ ሰበኸሲ 3000 ሰብ ዝዓጸደ። እንድርያስ ግን ንጴጥሮስ እታ ሊንክ ሳይ እቲኣሲ ኣገዳሲ እዩ። ክብሪ ንኣምላኽና ይኹን። ሓደ ናይ ኣምላኽ ሰብ ኣሎ፣ እንተ ዝጽውኣልኩም ትፈልጥዎ መብዛሕትኹም። ዴል ሙዲ ድበሃል። ዴል ሙዲ ኣብ ኣሜሪካ፣ ኣብ ዓዲ እንግሊዝ ሲ ብዙሕ ናይ ኣምላኽ ስራሕ ዝሰርሐ ሰብኣይ እዩ። ግን ሓደ ሰብ ድማ ኣሎ፣ እንተ ዝጽውኣልኩም መብዛሕትና ኣይንፈልጦን ኢለ ይሓስብ። ኬ ኬምቤል ዝበሃል። እዚ ኬምቤል ንዲኤል ሙዲስ ዘምጽኦ ሰብኣይ እዩ። ናይ ሰንደይ ስኩል ናይ ህፃናት ዝምህር ዝነበረ እዩ። ሓደ መዓልቲ ኣብ ቺካጎ ጫማ ዝስራሓሉን ዝሽየጠሉን ቦታ እንሲ ወዲ 19 ዓመት ቆልዓስ ይርኢ፣ መንእሰይ ይርኢ። ክነግሮ ዶ ኣይክነግሮን ኢሉስ፣ ንክነግሮ ኢሉስ ኣይክሰምዓንን እዩ። ኣብዚ ገለገለ ኢሉ ድማ ኣታሪፍዋስ ካብታ ድንኳን ወፂአ ይብል። ወፂኡ ኣብ መንገዲ ምስ ጀመረ ከም እንደገና ክምለስ ከም ዘለዎ ዝተሰሚዓቶ መፂኡ ከም እንደገና መፂኡ ነጊርዎ። እዚ ናይ 19 ዓመት መንእሰይ ዲኤል ሙዲ ወንጌል ነጊርዎ ናብ ጎይታ ድማ መፂኡ። እዚ ኬምበል ብዙሕ ኣይንፈልጦን ኢና። ዲኤል ሙዲ ግን ብዙሕ ስራሕ ዝሰርሐ፣ ወንጌል ብሓይሊ ኣብ ኣሜሪካ፣ ኣብ ኣውሮጳ፣ ብፍላይ ድማ ኣብ እንግሊዝ ወንጌል ዝሰበኸ። ክሳብ ሕጂ ኣብ ቺካጎ ዲኤል ሙዲ ዝበሃል ባይብል ኮሌጅ ኣሎ። ዓርከይ መሃር ከይደስ ርእየዮ ኣለኹ። ዲኤል ሙዲ ባይብል ኮሌጅ ወይ ድማ ሰሚናሪ ኣብ ዓለም ካብ ዘለዉ ኩላቶም ኮሌጃት ብብዝሒ ራይት ናው ብብዝሒ ሚሽነሪስ ደዋፍር እዩ። ሓደ ግን ኬምበል ዝበሃል ሲ ክነግሮ ዶ ኣይክነግሮን እንዳበለ ግን ናብ ጎይታ ዘምጽኦ። ሓደ እስኻ ተምጽኦ ሲ እንታይ ዓይነት ነገር ይገብር፣ ናበይ ይበጽሕ፣ ከመይ ይገብር ሲ ኣይፍለጥ። ድማ እታ ዘላትካ ኢኻ ትገብር፣ እታ ንዓኻ ዝተዋህበትካ። ክብሪ ንኣምላኽና ይኹን። እምበኣር ከይዱ እንድርያስ ሲ ንሓዉ ንጴጥሮስ ሲ ነጊርዎ። ድማ ወንጌል ድገርመኩም ናይ ጴጥሮስ ካልእ እዩ። እቲ ስታይሉ ኮንፍሮንት ምግባር እዩ። ንስኻትኩም ዝሰቐልኩሞ እሱ ሕጂ ኣብ ሰማይ ኣሎ። እዚ ትርእይዎ ዘለኹም እውን መንፈስ ዘፍሰሰ ንሱ እዩ ዝብል ዓይነት ምስባኽ። ከም ናይ እንድርያስ ድማ ኣሎ ዋን ቱ ዋን ዓይነት። ክልቲኡ ዝሰርሕ ቲያትር ኣይኮነት። ኢንፋክት ድገርመኩም እዚኣ ማይክ እንተዙራ ንመብዛሕትኦም እንተዝሓተኩም ብክሩሴድ ብመንገዲ ብዙሕ ገለ ዲኹም ድሒንኩም ወይስ ሓደ ሰብ እዩ ካብ ዘመድኩም ወይ ካብ ኣዕሩኽትኹም ገለ ገለ እንተዝበሃል ናይ መብዛሕትና መምጽኢ መንገድና ሲ ብዋን ቱ ዋን ናይ መብዛሕትና። ኢንፋክት ከቀምጡ ከለዉ ፐርሰንት 86% ሰባት ሲ ብመንገዲ ፍሬንድስ ብመንገዲ ፋሚሊ እዮም ዝመጹ። ስለዚ ኣብ ጥቓኻ ንዘሎ ሲ ወንጌል ምንጋር ወሳኒ። እንድርያስ ካበይ ጀሚርዎ መስለኩም? ካብ ቤቱ፣ ካብ ገዛእ ርእሱ ሓዉ ጀሚሩ። ብስጋ ሓዉ እዩ። ፕሮባብሊ ጴጥሮስ ተመሪኡን እዩ። ብኣበ ሓዉ ክኸውን ይኽእል እዩ። ብመንፈስ ግን ወዲ እዩ ኣምፂኡ። እታ ካልኣይ ኣንቶይ ስለ ዝበልኩዋ ክሰግራ እየ። እታ ካልኣይ ንረኽባ ኣብ ዮሃንስ ምዕራፍ 6 እዩ። ነቲ ቆልዓ እዩ ኣምፂኡ ምስ የሱስ ኣራኺቡ። ነታ ሳልሰይቲ ክንከይድ እሞ ኣብኣ ክንዛዝም። እታ ሳልሰይቲ ግና ትዝክሩ እንድሕር ኮይንኩም ንሳ ድማ ኣብ ዮሃንስ 12 እያ ትርከብ። እዚ እንድርያስ ዘለዋ ታሪክ ኣብ ዮሃንስ ወንጌል ምዕራፍ 12 ገለ ግሪካውያን መፂኦም። እዞም ግሪካውያን እውን ደገርሙ ሰባት እዮም። ሕቶኦም ደስ ክትብል። እንታይ ኢሎም መስለኩም? እዞም ግሪሳውያን መፂኦም ሲ ንየሱስ ሲ ኣርእየና ኢሎም። ንፊልጶስ እዮም ዝሓትዎ። ንፊልጶስ መፂኦም ሲ ንየሱስ ኣርእዩና ኢሎም። "We want to see Jesus" ኢሎም። ብጣዕሚ ጽቡቕ ሕቶ። እዚ ፊልጶስ ድማ ንምንታይ ናብ እንድርያስ ከም ዝኸዳ ኣይንፈልጥን፣ ግን ናብ እንድርያስ ከይዱስ ንየሱስ ክንርኢ፣ ነቲ መሲሕ ክንርኢ ይብሉ ኣለዉ ኢልዎ። እንድርያስ ድማ ስፔሻሊቲ ናቱ እዩ፣ ኣሪኹም መፍቶቱ እዩ፣ ኮኔክት ምግባር ይኽእለሉ እዩ። ስለዚ ንየሱስ ኢልዎ ክርእዩኻ ዝደለዩ ኣለዉ ኢሉስ ኣምፂኡ ምስ የሱስ ኣራኺቡ። እዞም ሰባት እዚኦም ደስ ዝብለኒ እታ ሕቶም ኣይትጥዕምን። ንየሱስ ሲ ክንሪኦ ንደሊ ኣሎ። We want to see Jesus። ኣብዚኣ ንስኻትኩም ኣይትርእይዋን፣ ሓንቲ ጽሕፍቲ ኣላ። ኣብዚኣ ንዝሰብኽ ዘበለ ኩሉ is a reminder። "We would like to see Jesus" እያ ትብል። ናይዞም ግሪካውያን ዘረባ። ኣብዚኣ ዝቐውም ሰብ ዘበለ ኩሉ ብዛዕባኡ ጅግንነቱ እንተነገረና ምንም ኣይገብረልናን እዩ፣ ምንም ኣይገብረልኩምን። ኣብዚኣ ደው ዝብል ዘበለ ሰብ ኩሉ ሲ ብዛዕባ ኢየሱስ እንድሕር ነጊሩና፣ ንኢየሱስ ኣሪኡና ሲ እታ the most important ነገር ንሳ። እዞም ሰባት እዚኦም ደስ ዘብል ሕቶ ሓቲቶም። We would like to see Jesus. ንኢየሱስ ክንሪኦ ንደሊ ኣሎና። ከመይ ጌራ ተረዲኣቶ? የሕዋተይ፣ ሰብ ናብ ምድሓን ዝመጽእ እዚኣ ምስ ተረድኣቶ እዩ። ሰብ ኢየሱስ ከም ዘድልዮ ምስ ፈለጠ፣ ኢየሱስ ከም ዘድልዮ፣ ንኢየሱስ ምርኣይ፣ ንኢየሱስ ምርካብ ከም ዘድልዮ ክፈልጥ ከሎስ፣ በቃ ፍርቂ ከይዱ ኣሎ። ብዙሕ ግዜ ትበሃል እያ። ሓደ ሓደ ግዜ እውን ባዕልና ዘምጻእናያ እውን ክትመስለና ትኽእል እያ። ግን ሓደ ሰብ ኢሉ፣ ፓስካል ዝበሃል ፈረንሳዊ ፊሎዞፈር፣ ማቴማቲሻን፣ ክርስቲያን፣ ኣሜዚንግ ጋይ እዩ። ፓስካል እንታይ ኢሉ መስለኩም? ኣብ ውሽጢ ኩሉ ሰብ ኢሉ ኢንፋይናይት ዝኾነ ኣቢስ ኣሎ ኢሉ። ብትግርኛ እንታይ ከም ዝብላ I don't know። ዲክሽነሪ ርእየላ ነይረ ኣቢስ ማለት። ከምዚ፣ እንታይ እዩ ዝረኸብክዎ? ዕምቆት ዘለዎ፣ ወሰን ዘይብሉ ዕምቆት ደልሓመት ወይ ድማ ጉድጓድ ንበሎ። ቫኪዩም ኣሎ። ኣብ ውሽጢ ሰብሲ ሓደ ቫኪዩም ኣሎ ኢሉ እዚ ፓስካል። እዚ ቫኪዩም እዚ ብኻልእ ምንምሲ ክምላእ ኣይክእልን። ነዚ ቫኪዩም እዚ ክመልኦ ዝኽእልሲ ኣምላኽ ጥራይ እዩ። ንየሱስ እንተ ዘይረኺብካ፣ እዚ ጉድጓድ እዚ፣ እዚ ጉድጓድ እዚስ ብኻልእ ብምንምሲ ክምላእ ኣይክእልን። ብሃይማኖት ክትፍትኖ ትኽእል ኢኻ፣ ብፖለቲካ ክትፍትኖ ትኽእል ኢኻ፣ ብመስተ ክትፍትኖ ትኽእል ኢኻ፣ ትኽእል ኢኻ፣ ግን ኣይክኣግብን። ድመልእ ኣይኮነን። ነዚ መጺኡስ ግጥም ዘብሎስ ሓደ እዩ። እሱ ድማ የሱስ እዩ። ክብሪ ንኣምላኽና ይኹን። ኣውግስቲን ዝበሃል ድማ ንኡ ክጠቕሰልኩም። ናቱ ኮት ድማ ደስ እያ ትብል፣ ብእንግሊሽ ከንብባ ሞር ክትርጉማ ፈቲነ፣ ግን እታ እንግሊሽ እያ ትጥዕም። እንታይ ኢሉ መስለኩም? ኣውግስቲን ኣብ ራብዓይ ክፍለ ዘመን ዝነበረ ናይ ኣምላኽ ሰብ እዩ። You have made us ኢሉ for yourself, O Lord, and our heart is restless until it rests in you ኢሉ። ልብናሲ ብኣኻ እንተ ዘይዓሪፉስ እረፍቲ የብሉን። ኣነን ንስኻትኩምን ግን ከመይ ዕድለኛታት ኢና። ናብትን ናብትን ከርተት ከይንብል መታንሲ እቲ ዕረፍቲ ዝኾነ ሰላም ዝኾነ ኢየሱስሲ ረኺብናዮ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። በዚ ጎይታ እዚ ዝዓረፈ ኣሎ ዶ ኣብዚ ገዛ? ልቡ ዝዓረፈ፣ ሰላም ዝረኸበ፣ በቃ ንኢየሱስ ዝረኸቦ፣ ንኢየሱስ ዝረኣዮ፣ ንኢየሱስ ሪኡ ድማስ በቃ እርፍ ዝበለ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ብኢየሱስ ዝዓረፈ ሰብ እንተሎ ክብሪ ንኢየሱስ ይሃቦ። ኢየሱስ ጎይታ እዩ። እዞም ሰባት ምስ መጹ፣ እዚኣ ሓደ ክልተ ነገር ክብለኩም ክዛዚ። ነጊርዎ ንኢየሱስ። ዳሕራይ ኢየሱስ ዝተዛረቦ ዘረባ ድማ ምናልባት እሳቶም ዘይተጸበይዎ ክኸውን ይኽእል እዩ። የሱስ እንታይ ኢልዎም መስለኩም? መጺኦም ናብ የሱስ። የሱስ ድማ መሊሱ በሎ፣ ወዲ ሰብ ክኸብር ግዜኡ በጺሐ። ፍረ ስርናይ ናብ ምድሪ እንተ ዘይወደቐት፣ ዘይሞተት እውን በይና እያ ትነብር። እንተ ሞተት ግና ብዙሕ ፍረ ከም ትፈሪ ብሓቂ ብሓቂ እብለኩም ኣለኹ። ንየሱስ ኣርእየና ምስ በልዎስ፣ ኣይ ፍረ ስርናይሲ እንተ ዘይሞተት በይና እያ ትኸውን። ብዛዕባ እንታይ ይዛረብ ዘሎ መስለኩም? ድሕሪ ሰሙን ዝኸውን ነገር። ብዛዕባ መስቀል እዩ ዝነግሮም ዘሎ። ዝዓበየ ብርሃን፣ ናይ መወዳእታ ዘዕርፈካ፣ ንኢየሱስ ርእየዮ ዘብለካሲ መስቀል እንተ ርኢኻዮ እዩ። ክብሪ ንኣምላኽና ይኹን። ኣብ መስቀል እዩ ነገርና ኩሉ እንታይ ዝኾነ ዝተወደአ። ናባና ክመጽእ ዝነበሮ ፍርድን ቁጥዓን መቅጻዕትን ዘበለ ኩሉ ኣብ መስቀል ኢየሱስ ወሲድዎ። ስለዚ ኢየሱስ ናበይ ኣርእይዎም መስለኩም? ናብቲ መስቀል። ራእይ ምዕራፍ 5 ኩላትና ንፈልጦ ታሪክ ኣሎ። ኣብ ሰማይ ዮሃንስ ነቲ ማዕተብሲ ክፈትሖ ድኽእል ስለ ዘየለ፣ ኣይኮነን ክፈትሖስ ክሪኦ ከማን ድኽእል ስለ ዘየለስ በኸኹ ኢሉ። ካብቶም ሽማግለታት ግን መጺኡ ከምዚ ኢልዎ፣ ዮሃንስ ኢልዎ፣ ኣይትብከ፣ ካብቲ ሱር ዳዊት ድኾነ ኣንበሳ፣ ናይ ይሁዳ ኣንበሳ ነቲ ማሕተም ክፈትሖስ ብቁዕ ኮይኑ ተረኺቡ ኣሎ። ኢየሱስ ጎይታ እዩ። ብቁዕ ተረኺቡ ኣሎ። ስለዚ ኣይትብከ ዮሃንስ። ሰብ ኩሉ በቃ መድሓኒ የብሉን፣ ድርግም ኢልና ጠፊእና ኣለና እናበለ ክበኪ ከሎስ ኣይትብከ ዮሃንስ ኢሉ። ሓደ ተረኺቡ ኣሎ። ኣንበሳ ተረኺቡ ኣሎ። ዳሕራይ ተቐጺላ ዘላ ጥቕሲ ጥውይ እንተበለ ደው ዝበለ እንታይ እዩ ርእዩ መስለኩም? ገንሸል። ብዛዕባ ኣንበሳ እናነገሮስ ብዛዕባ ገንሸል። እቲ ናይ መወዳእታ ምስጢር፣ እቲ ናይ መወዳእታ ክርስቶስ ክርዳእካሲ፣ እቲ ገንሸል ምስጢሩ፣ እቲ ዝተሓርደልካ፣ ኣብ መስቀል ዝሞተልካ ኢየሱስ ምፍላጥ። ስለዚ ሕጂ ዲስኣፖይንቲንግ ሲ ኣይኮነን። ኣንበሳ ኣቢሉሲ ናብ ገንሸል፣ ኣንበሳ ነይሩ እምበር ገለ። ኖ፣ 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 ኖ። እንድርያስ እውን ኣንቶይ እንተ ኢለኩም፣ እንድርያስ ንኢየሱስ ምስዓብ ዝጀመረስ ብሓንቲ ዘረባ እዩ። እንሆ ገንሸል ኣምላኽ ምስ ተባህለ። ነዚ ገንሸል እንድሕር ፈሊጥካዮ ክትስእቦ ትኸይድ። ነቲ ዝተሓርደልካ ገንሸል እንድሕር ፈሊጥካዮ ህይወትካ ትህቦ። እምበኣር እዞም ሰባት እውን ንኢየሱስ ክንሪኦ ንደሊ ኣለና ምስ በሉስ፣ ናብቲ መስቀል ዝርእዩሉ ነገርሲ ኢየሱስ እውን ኣመላኺትዎ። ክብሪ ንኣምላኽና ይኹን። ኩሉ ግዜ እውን ኢንፋክት ኣብ ህይወትናሲ ክጠፍእ ዘይብሉ ፍቕሪ፣ ክጠፍእ ዘይብሉ ጸሎት እንተሎሲ ንኢየሱስ ክንሪኦ ንደሊ ኣለና ምባል። ምኽንያቱ ኢየሱስሲ ከምዚ ፈሊጥካዮ፣ ርኢኻዮ፣ ገለስ ዝውዳእ ስለ ዘይኮነ፣ ብዙሕ ገጻት ስለ ዘለዎ፣ እንዳፈለጥናዮ፣ እንዳፈለጥናዮ፣ ዘለኣለም እናፈለጥናዮስ ኣይንውድኦን ኢና። ጀማሪ እምነትናን ደምዳሚኣን ናብ ዝኾነ ኢሉና፣ ምሽ ዕብራውያን 12፣ ናብኡ እንታይ ንግበር? ንጠምት። የዒንቲ ኩላትና ናብኡ ይኹና። ክብሪ ንኣምላኽና ይኹን። ስለዚ ክዛዝመልኩም፣ እንድርያስ እምበኣርሲ ከምዚ ዓይነት ሰብ እዩ። ብፍላይ ኣብታ ራብዐይቲ ሰዓባዩ ድማ ንኻልኦት ደላግብ፣ ንኻልኦት ክስዕቡ መታንሲ ዝጎትት ሰብ እዩ። እታ ናይ መጀመርያ ምንጋር ንሰባት፣ ንሰባት ንኡ ናብ የሱስ ምባል ዝጀመራ ንሱ እዩ። ኣምጺኡ፣ ካብ ቤቱ ኣምጺኡ። ኣንቶ ይብሎም ነይረ። ድቀንእ ተኾይነ ኩሉ ግዜ ደቕንኡ ንሰባት ኣሎ። ናብ ቤተሰቦምሲ ወንጌል ዘምጽኡ። እሞ ጎይታ ረዲእዎም ድማስ ንኹሎም ቤተሰቦምሲ ናብ ጎይታ ዘምጽኡ ሰባት። ከመይ የቕንኡ ንመስለኩም? ኣምላኽ ይባረኽ። ከም ማይክ፣ ጎይታ ረዲኡካ ማይክ ሓወይ። ማይክ ነዲኡ ንሄለዋ፣ በዓል ተዊ ኩላቶም። ብምኽንያቱ ቴዲ ኣዲኡ ኣቦ ናይ 20 ዓመት ሓደ ግዜ ኣብ ምሳሕ ዝነበረሉስ ማማ ትምስክረልና ነይራ። ከመይ ጌራስ ናብ ጎይታ ከም ዝመጸ። ብሓደ ቴዲ ቤት ኩሉስ ድሒኑ። እንድርያስ መጺኡ ካብ ቤቱ ጀሚርዎ። ካብ ሓዉ ጀሚሩ። ዳሕራይ ድማ እታ ዘንበብናያ 12፣ እታ ኢንተርናሽናል እውን ንሱ እዩ ጀሚርዋ እኮ። ግሪካውያን ምስ መጹ ድማ ኣይ፣ እዚ ናይ ዓሌትና ጥራይ እዩ፣ ናይ ኣይሁድ ጥራይ እዩ፣ ገለ ኣይበለን። ልቡ ገፊሕ። ንስኻትኩም ንኢየሱስ ክትርእይዎ ደሊኹም፣ ንኡ እሞ ረኣዩ፣ ንኡ ርኸብዎ ኢሉስ ኣራኺቦም። ጸሎተይ እዚኣ እያ። ከም እምነትኩም ንስኹም ወስኹላ። ነፍሲ ወከፍናሲ ኣብዚ ዓመት ሓደ እንተ ንረክብ፣ ሓደ ደሓን 100 ዝብል 1000 ድብል ኣይትኽልከሉን ኢኹም፣ ኣይትውሰኑን ኢኹም። ግን ሓደ እንተ ዝህበና፣ ሓደ ኣብዚ ዓመት እዚኣ፣ ሓደ ንኢየሱስ ዝረክብ፣ ሓደ ንኢየሱስ ዝስዕብ፣ ሓደ ደድሕሪ ጎይታ በቃ ከማና ዘብዘብ ዝብል፣ ሓደ ህይወቱ ንኢየሱስ ዝህብ ይሃበና ዶ? ክብሪ ንኣምላኽና ይኹን። እስኪ ንጸሊ፣ እግዚኣብሔር ይባረኽ።